ልቦና ገዛእቲ ኤርትራ ህዝባንበር መሬታ አይትልንኒው ኢሎም እንክፍክሩ ሓርበኛታት ድማ በአንጻሩ እዛ ዘውዲ ከይትድፈር እናበሉ ክላበው ከለው መቸም ብዘይ ዝኾነ ምክንያት ከም ዘይነበረ አሽንኳይዶ ኣብቲ ግዜ ንዝነበረ ወላ ነዝወለዶ ዝውን እንትኾነ ገላጽ ዘድልዮ ንጹር መልእኽትዩ እዛ ሃገር ሕልፍ ካልኦት ሃገራት በዓልቲ ኩለንትናዊ ጸጋይ አንተበልና ምስ ምግናና ይሕሰብን ምናልባት ኣብ ግዚኡን ሰዓቱን ጸጋታታ ከይብርበር ልዕሊ ዝኾነ ነገር መግዛእታዊ ስርዓታት ዓንቃፊ ካብ ዝነበረ ሓደ ዝቐጸለ ካልዓይን ጠመተታት ድማ ተወሳኺ መሰናኽላት እዮም ሰላምታ ይረስዓናን ከመይ ትኾኑ ዝኸበርኩምን ዝኸበርክን ሰማዕትና ቀንዲ መበገሲ እዚ ምእተዊ ኣብዚ መደብ ኤርትራ እታ ዘይተነበበት መጽሓፍ ኣብ ትሕቲ ዝብላ ርእስቲ ዝተራለወ ትሕዝቶ እዩ እዛ ትሕዝቶ ልቢ ጸሓፍቲ ጥራይ ዘይኮነት ልብ ነፍሲ ወከፍ ኤርትራዊ እትኹሕኩሕ ረዚል መልእኽቲ ዝሓዘ ጽሕፍትያ ጸሓፊኣ ነፍስሄር ደራስን ጋዜጠኛን ተስፋኤ ገብረአብ እዩ ነዛ ትሕዝቶ ኣብዛ መደብ ንኽትቀርብ ዝመረጽ ኩሉ ዕላማ ከምቲ ኣቐዲመ ዝገለጽክዎ ዕምቆት መልእኽታ እዩ እዛ ሓጻርን ጽፍፍትን ጽሕፍቲ ኤርትራ እታ ዘይተነበበት መጽሓፍ ክትጽሓፍ ምኽኣላ ተስፋዬ ብምሕር ኣብ ወላዲት ሃገሩ ዘለዎ ፍቕሪ ዝዓብለሎ ዘንቀሎ ምቕዋሕ ዝመበገሲኡ ምዃኑ ኣቂምዋ ዘሎ ቃላት ይምስክር ምናልባት ድሕሪ ምክትታልና እንህቦ ግብረ መልሲ ወይ ዝህልወና ርድኢት ነቲ ምኽንያት ተወሳኺ ኣወንታውነት ክህቦ ይኽእል ይኸውን ዝኸበርኩምን ዝኸበርክን ተኸታተልቲ መረብኒ ልቦና ብቐጥታ ናብ ትሕዝቶ ትጽሑፍ ቅድሚ ምስጋርና ግን ተስፋዬ ገብረአብ መን እዩ ዝብል ኣገዳሲ ኮይኑ ስለዝተሰማዓና ንሎሚ እቲ ዝበዝሐ ሽፋን ዛመደብ ንመንነቱ ዝገልጽ ምዃኑ ክንሕብረኩም ፈቱም እዚ ኸኣ ነቲ ዝቕጽል መደብ ዝያዳ ስፍሓት ዝህብ ምዃኑ ዘጠራጥር ኣይኮነን ተስፋዬ ኣብዘን ዝጸንሐለን ቁንጣሮ ዓመታት ንዝገበሮ ኣበርክቶታት እናተኸታተልና እምበኣር ምስ ኣብዚ ዓለም ነቢርናለን ዘለና ንናትና ዓመታት እናነጻጸርና ነፍስና ክንፍትሽ ክንግደድ ኢና በመጀመርታ ሓፂር ታሪክ ህይወት ነፍስሄር ደራስን ጋዜጠኛን ተስፋዬ ገብረአብ ንዝሃበኒ ዳይሬክተር ጀነራል ክፍሊ ጋዜጣ ሰሎሞን በርሀ ብስምኩም ኣመስግኖ ብምቕጻል ብሓባር ንኹን ኣብዛ ዓለም ምንባር ናይ ኩሉ ዝተወልደ ሰብ ዕጫ እዩ ምንባብ ናይ ዝበዛሕና ምዝንታው ናይ ዝወሓድና ምጽሓፍ ግና ናይ ቁንጣሮ ሕሩያት ሰባት ውህበት እዩ ኣብ ዓውዲ ስነ ጥበብ ብዙሓት ዝዋስኡ እኳ እንተኾኑ ብጥዋፍ ክምሰሉ ዝኽእሉ ዘገርም ጥበብ ዝተዓደሎም ሰባት ካብ ሚልዮናት ኣዝዮም ውሕዳት ብኣጻብዕ ዝቑጸር እዮም ህቡብ ደራሲ ተስፋዬ ገብረአብ ድማ ሓደ ካብ ጥዋፋት ስነ ጽሑፍ ነይሩ ዝነኣድ ሙያዊ ክእለቱን ኣበርክቱን ከዓ ብኣድናቆት ይግለጽ ካብ ዕለተ ሞቱ 3 ዓመት ንቕድሚት ከምዚ ኢሉ ነይሩ ኩሉ ሰብ ዝምንዮ ነገር ዕድመን ጥዕናን ክወሃቦ እዩ ኣነ ሕጂ 50 ዓመት መሊእ ኣለኹ ክሳብ 3 ዓመት ዝረግጽ ኣብ ውሽጢ 10 ዓመት ክንደይ መጽሓፍቲ ክጽሕፍ ኢለ ክሓስብ እንከለኹ እቲ ዘለኒ ሓሳብን እቲ ዕድመን ኣይመጣጠንን እዩ ተስፋዬ ገና ኣብ 53 ዕድሚኡ ተቆጽዩ ከምቲ ዝበሎ ክሳብ 3 ዓመት ዕድመን ተዝወሃቦ ነይሩስ ክንደይ መጽሓፍቲ ኾን መፍረ ብ24 ታሕሳስ 2021 ኣብ መበል 53 ዓመት ዕድሚኡ ኣብ ሃገረ ኬንያ ካብዛ ዓለም ብሞት ዝተፈልየ ተስፋዬ ገብረአብ ኣብ 1968 ካብ ኣቶ ገብረአብ ሃብተጽዮንን ወይዘሮ መብራት ወልደ ማርያምን ኣብ ቢሾፍቱ ኢትዮጵያ ተወሊዱ ወለዱ
ካብ ገዛ ሕድሩ ከባቢ መንደፈራ ናብ ኢትዮጵያ ዝተሰዱ ሓረስቶት እዮም ነይሮም። በዚ ምክንያት ኣብ መንጎ ህዝብ ኦሮሞ ብቋንቋን ባህልን ኦሮሞ ይዓብዩ። ኣምሓርኛ ድማ ኣብ ቤት ትምህርትን መጽሓፍትን ዝመለኾ ቋንቋ። ተስፋዬ ኣብ ደብረ ዘይት ማለት ቤት ትምህርቲ ህብረት መባእታን ማእከላይን ደረጃ ትምህርቱ ቀሲሙ ካልኣይ ደረጃ ትምህርቱ ከዓ ኣብ ቤት ትምህርቲ ሓፈሻዊ ካልኣይ ደረጃ ደብረ ዘይት ወዲኡ። ሓደ ካብ ብሉጻት ደረስቲ ኣምሓርኛ ምዃኑ ዝተመስከረሉ ተስፋዬ ገብረኣብ ገና ተማሃራይ ማእከላይ ደረጃን ከሎ እዩ ልዑል ፍቕሪ ንባብን ስነ ጽሑፍን ዝሓደሮ። ክሳብ ናይ ካልኣይ ደረጃ ትምህርቱ ዝውድእ ከዓ ብዙሕ መጽሓፍቲ ብምንባብ ጥበብን ጽባቐን ስነ ጽሑፍ ብዕምቆት ክስወጦ ዝከኣለ በሊሕ ሰብ እዩ። ናብ ዩኒቨርሲቲ ክኣቱ ዕድል ዘይረኸበ ተስፋዬ ካልኣይ ደረጃ ትምህርቱ ድሕሪ ምውድኡ ብተበግስኡ ሙያዊ ብቕዓቱ ዝዓቢ ሓያሉ ናይ ስነ ጽሑፍ ስልጠናታት እናተኸታተለ ምሩፅ ስነ ጽሑፋዊ ስራሓት ብኣምሓርኛን እንግሊዝኛን እናንበበ ንተውህብኡ ዝያዳ ፍልጠትን ቅድታትን ክድልበሉ ዝከኣለ ክኢላ ስነ ጥበበኛ እዩ። ብምንባብን ምስማዕን ነቲ ዘንበብካዮን ዝሰማዕካዮን ብዕምቆት ብምስትምቓርን ብምምርማርን ክሳብ ክንደይ ፍልጠት ምቕሳም ከም ዝከኣል ኣነ ህያው ምስክሬ ይብል ተስፋዬ። ተስፋዬ ኣንባባይ ጥራይ ዘይኮነ ንፉዕ ሰማዓይን ፈታዊ ታሪኽን ነይሩ። ሃዳን ዛንታታት ብሂላትን ኣፈ ታሪኽን ምዃኑ እውን ፍርያቱ ይምስከር። ተዋዛይ ባህርያቱ ከዓ ኣብ ኩሉ ጽሑፋቱ የንጸባረቕ። ያልተመልሰው ባቡር ከምኡውን የቢሾፍቱ ቆሪጦች ብዘርእስተን ቀዳሞት መጽሓፍቱ ምስ አንበብቲ ዝተላለየ ተስፋዬ ጋዜጠኛ ንምዃን ብዝነበሮ ባህጊ ቀቅድሚ ውድቀት ስርዓት ደርግ ኣብ ሚኒስትሪ ዜና ኢትዮጵያ ማለት ማስታወቂያ ሚኒስተር ስራሕ ክቁፀር ፈቲኑ ነይሩ። እንተኾነ ንእሽቶን ጀማርን ብምንባሩ ቁሊሕ ዝብሎ ይረኸበን። ተስፋዬ ግን ካብ ድሌቱ ይበኮረን። ነቲ ሙያ ክብል ወተሃደር ክቁፀር ወሲኑ። በዚ ድማ ናይ ሚኒስተር ምክልኻል ኢትዮጵያ ሪፖርተር ኮይኑ ኣብ ግጥማት ከባቢ ደብረ ታቦር ማለት 1990 ተሳቲፉ። ሰራዊት ደርግ ኣብ ዝተደፍኣሉ ሓደ ግጥም ከዓ ካብቲ ሰራዊት ተሪፉ ምስ ተጋደልቲ ህወሓት ተጸምቢሩ ክሳብ ውድቀት ደርግ ተጋዲሉ። ተስፋዬ ድሕሪ ውድቀት ስርዓት ደርግ ኣብ 1991 በቲ ዝነበሮ ልዑል ናይ ስነ ጽሑፍ ክእለት ኣብ ሚኒስትሪ ዜና ኢትዮጵያ ሓላፊ ፕረስ ኮይኑ ተመዲቡ ንክልተ ዓመት ኣገልጊሉ። ብድሕሪኡ እውን እፎይታ ናይ ዝተባህለ መጽሔትን ጋዜጣን ዋና ኣሰናዳኢ ኮይኑ ሰሪሑ። ተስፋዬ ጎኑ ጎኒ ናይ ጋዜጠኛ ስርሑ ብተበግሶ መጽሔት እፎይታ ተራሮችን ያንቀጥቀጠ ትውልድ ማለት ኣኽራናት ዘንቀጥቀጠ ወለዶ ዘርእስተን ተኸታተልቲ ቅጽታት ኣሰናዲኡ ነይሩ። ደራሲ ተስፋዬ ድንቂ ተውህቡ ኣብ ስነ ጽሑፍ ዘንጸባረቐላ ተፈላጥነቱ ዘዕረገላ ካብ አንበብቲ ሓያል ግብረ መልሲ ዝረኸበላ የውርቃ ዝምታ ዘርእስታ ንወፅዓን ቃልስን ህዝቢ ኦሮሞ እተንጸባርቕ ስሩሕ እያ። በዛ መጽሓፍ እዚኣ ኣብ ሕብረተሰብ ኦሮሞ ልዑል ናዕዳ ኣትሪፍ እዩ። ክንዲ ዝኾነ ንሱን ፍሉጥ ኤርትራዊ ተመራማሪ ፕሮፌሰር ኣስመሮም ለገሰን ንሕብረተሰብ ኦሮሞ ብዝገበርዎ ኣበርክቶ ብመሰረት ባህሊ ሞጓሳ ካብ ዓበይቲ ብሔረሰብ ኦሮሞ ገዳ ዝብል ናይ ክብሪ ማዕርግን ባርኾትን ክቕበሉ በቂዖም። ብምኽንያት ሕልፈት ገዳ ተስፋዬ ገብረኣብ ማሕበር ምርምር ኦሮሞ ንኣበርክትኡ ብምዝካርን ብምድናቕን ኣብ እዋን ዕረፍቱ ናይ ሓዘን መልእኽቲ ልኢኾም እዮም። ደፋር ደራሲ ተስፋዬ ገብረኣብ የቡርቃ ዝምታ ድሕሪ መጽሓፉ ንኣዳ ጥራይ ኣይኮነን ረኺቡ ታሪኻዊ ሓቅታት ከይሓብአ ብምትራኹ ብዙሓት ዝተቃወምዎ ነይሮም እዮም። ኣብ ርእሲኡ እውን ንኣካይዳ ወያነ ዝቃወም መርገጽ ስለ ዝነበሮ ካብታ ዝዓበየላ ሃገር ኢትዮጵያ ናብ ስደት ከምርሕ ተገዲዱ። ተስፋዬ ገብረኣብ የቡርቃ ዝምታ ብምጽሓፉ ብዘጋጠሞ ተጻብኦ ኣይተሰናበደን። ናብ ስደት ድሕሪ ምምርሑ ኣብ ፖለቲካን ታሪኽን ዘድሃበ ስነ ጽሑፋዊ ስራሕ ዝያዳ ክደፍኣሉ መሪጹ። ናብራ መስሪቱ ህይወት ክመርሕ መዕለቡ ቦታ ክረክብ ኣብ ዝተፈላለየ ሃገራት ኮለል እናበለ ከዓ የጋዜጠኛው ማስታወሻ
የደራሲው ማስታወሻ የስደተኛው ማስታወሻ ከምኡውን የጀሚላ እናት ማለት አደ ጀሚላ ዘርእስተን ህቡባት መጽሐፍቲ አፍሪው እዘን ሰለስተ መዘክራት ንዓሌታውን ከፋፋልን አናዋትን ፖለቲካ ብልሽውና ሙስሊምነት ክሕደትን እከይ ግብርታትን ጃንዳ ወያነ ዘቃልዓ ህዝቢ ኢትዮጵያ እንታይነት ወያነ ብልክዕ ክፈልጥ ዝሓገዛ አሙዳቅ ናይቲ ስርዓት አበርክቶ ዝገበራ መጽሐፍቲን ክበሃል ይከኣል ደራሲ ተስፋዬ ድሕሪ ብዙሕ ኮለል ኣብ መጨረሽታ ኣብ መቦቀል ሃገሩ ኤርትራ ክነብር ብምውሳን ኣብ ኣስመራ ምስ በዓልቲ ቤቱ ወይዘሮ ሓበን ዮናስ ኣብ 2009 ቃል ኪዳን ኣሲሮም ሓዳር መስሪቱ ስነ ጽሑፋዊ ስርሑ ብምቕጻል ድማ ናብ ታሪኽ ኤርትራ ኣዲሂቡ ክሰርሕ ጀሚሩ በዚ ከዓ ታሪኽን መኸተን ህዝቢ ኤርትራ ካብ ግዜ ጣልያን ክሳብ ናጽነት ብወከልቲ ገጸ ባህርያት እትትርኽ ማህደር ኑሮ ነቢ ዘርእስታ ድንቅ ታሪኻዊ ልብ ወለድ መጽሓፍ ጽሒፉ ንመጽሓፍ ማህደር ኑሮ ነቢ ናብ እንግሊዝኛ ዝተርጎመ ደራስን ተመራማሪ ታሪኽን ዓለምሰገድ ተስፋይ ኣብ መመረቕታ ናይታ መጽሓፍ ከም ዝክብል ንታሪኻዊ ኣገዳስነት ናይታ መጽሓፍ ኣጉልሒዎም ሃይማኖታዊ ባርኾት ዝረከበ ብድርሳን ሃገራውያንን ምሁራን ጽቡቕ ጌሩ እተደረዐ ጽጽዋያዊ ታሪኽ ኢትዮጵያ ካብ ዝዓብለሎ ዞባ ነዚ ድሉል ሰረት ዘንጸፈ ጽዋዚ ዝብድህ ሓቀኛ ታሪኽ ክጽሕፍ ንኤርትራውያን ጸሓፍቲ ታሪኽ ዳርጋ ምስ ማዕበል ምቅላስ ኮይኑ እዩ ዝረኣየኒ ግን ኣሕዛብ ናይ ገዛ ርእሶም ዛንታ ክጽሕፉ ሰብኣዊ መሰሎም እዩ ኣብ ኣርባዓታት ዕድል ኤርትራውያን ኣሜሪካን ብሪጣንያን ብዝመርሕኦ ምዕራባዊ ዓለም እምበር ብኤርትራውያን ኣይተወሰነን ሕሉፍ ታሪኾም ድማ ኣብ ጽዋታት ኢትዮጵያ ትርጉም ብዘለዎ መንገዲ ግምት ኣይተዋህቦን ስለዚ ድማ እቲ ልክዕ ታሪኾም ክነግሩ የድልዮም ኣነን ተስፋየን ንማህደር ኑሮ ነቢ ናብ እንግሊዝኛ ክንትርጉማ ዝደለና ድማ በዚ ምኽንያት እዩ ህርኩት ጋዜጠኛን ደራስን ተስፋየ ጎኒ መጽሓፍቲ ምፍራይውን ኣብ ዝተፈላለየ መጽሔታትን ዌብሳይታትን ዓንቀጻት የበርክት ነይሩ ድሕሪ ኑሮ ነቢ ተስፋየ ካብታ ብኣሕተም ትሕድር ዝተላለወት ግፍዕ ዘርእስታ ስርዓታት ኢትዮጵያ ኣብ ልዕሊ ሰላማዊ ህዝቢ ኤርትራ ዝፈጸምዎ በደላት እትትርኽ መጽሓፍ ኣገደስቲ ዛንታታት መሪጹ ጃንሆይና ደርግ ዘርእስታ መጽሓፍ ኣሕቲሙ ህዝቢ ኢትዮጵያ ኣብ ኤርትራ ዝተፈጸመ ግፍዕታት ፈሊጡ ካብኡ ትምህርቲ ብምቕሳም ኣብ መንጎ ክልቲኡ ህዝብታት ንቐጻሊ ጥዑይ ዝምድና ዝምስረተሉ ኩነት ንምፍጣር ዝዓለመት መጽሓፍ ድማ እያ ብድሕሪ እዚ ተስፋዬ ነዊሕ ከይጸንሐ የቲራቨሎ ዋሻ ማለት በዓቲ ቲራቨሎ ዘርእስታ ኣብ ታሪኽ ባህልን ኣፈ ታሪኽን ሕብረተሰብ ኤርትራ እተመርኮሰት መጽሓፍ ጽሒፉ ተስፋዬ ኣብ ሓደ መድረኽ ድርሰቱ ናብ መን ዝቐንዐ ምዃኑ ተሓቲቱ ነይሩ ንመንእሰያት ደረስቲ ኣብነት ኮይኖም ከተባብዑ ዝኽእሉ መጽሓፍቲ ካብ ምፍራይ ዝበልጽ ዕላማ የለን ክብል ድማ መሊሱ ስለምንታይ ብትግርኛ ዘይትጽሕፍ ዝብል ሕቶውን ቀሪቡሉ ነይሩ ተስፋዬ እንተ ዝኽእል ኣዝዩ ባህ ምበለኒ ትግርኛ ምንባብን ምዝራብን እኽእል ንመጽሓፍ ዝኸውን ምልከት ግን የብለይን በናይ ቋንቋ ብዘየገድስ እቲ ቁም ነገር ንኣንበብቲ ዝምስጥ ስራሕ ምፍራዩ ምኽንያቱ ክትርጎም ስለ ዝኽእል ክብል መሊሱ ደራስን ጋዜጠኛን ተስፋዬ ገብረኣብ ኣብ ህዝብታት ኢትዮጵያን ኤርትራን ሰፊሕ ተነባብነት ዝረኸባ 9 ብሉጻት መጽሓፍቲ ከፍርዝ ዝኽኣለ ደራሲ እዩ ገለ ካብ መጽሓፍቱ ናብ እንግሊዝኛን ዝተፈላለየ ቋንቋታት ኢትዮጵያን ኤርትራን ዝተተርጎማ ኣለዋ ብርግጽ ድማ ኩሉ መጽሓፍቲ ተስፋዬ ናብ ዝተፈላለየ ቋንቋታት ኤርትራን ካልእን ተተርጉሙ ክንበብ ዘለዎ እዩ ተስፋዬ እዚ ኩሉ ድሕሪ ምፍራይ ኣብ ዝቕጽል ህይወተይ ኣብ ነፍሲ ወከፍ ሓደ ዓመት እንተወሓደ ሓንቲ መጽሓፍ ክጽሕፍ ዝብል ሒዙ ክሰርሕ ጸኒሑ በዚ ድማ ቀይሕ ዘመን ዘርእስታ መጽሓፍ ወዲኡ ንሕትመታ ዳሊዋ ነይሩ ዘፈዳይን ዘርእስታ ናይ መወዳእታ ኣርትዖት ዝተረፋ መጽሓፍ እውን ኣዳልዩ እዘን ክልተ መጽሓፍቲ ናብ አንበብቲ ክበጽሓ ቀሪብዎን ከሎ ድማ እዩ ካብ ትጽቢት ኩሉ ሰብ ወጻኢ ሃንደበት ዓለም ዝቀደመቶም ተስፋዬ ገብረኣብ ብስነ ጥበባዊ ኣበርክትኡ ጥራይ ዘይኮነ ከም ሰብኣዊ ባህርያት እውን ኣዝዩ ተፈታዊ እዩ ምስ ዓብዪ ይኹን ንእሽቶ ኣውራ ድማ ምስ ጸሓፍትን ስነ ጥበበኛታትን ለዚቡ ናይ ምዕላልን ሓሳብ ናይ ምልውዋጥን ክእለት ዝነበሮ ሕያዋይን ተዋዛይን ሰብ ነይሩ
قال كاب تاريخ هوت نفسهر دراسن غازيطኛን ተስፋዬ ገብረአብ ነዚ ክትከታተሉ ወዝጽ أنا حكمي يمثل حجي نابتك عند أرسطنا كنأتنا أنت خوانا جن تاريخنا زول لجزء نقوله كانت تقاللو سلزيق لنا نلومي حاجة جزء تراينا كان أربالكم زترف خاء أبزغت اللي كان سعبالكمنا التصحف دما كم زلوا نباقم نبلو كم زلنا كنحبركم نفتو إيرترا إتا زي تنببت متحف صحفي نفسهر دراسن غازيطኛን ተስፋዬ ገብረአብ كمز خماي نإيرترا كم تزدل زي فلتأسب أب إيرترا ناي من باب بحلي كماي كمز مسل زملكات صحف كدالو أزيو كمز خبدو فلتيو انت خونا جنا بأزيو نشتو فلتأتون يكون رئيتي كقرب كفتني أب إيرترا مسحات من باب معس جميرو زبر حتون تلعلنا ملس نراقبلو يمثلنن من الباش أب قحيتو كاب زركب حاول تتات كنجمر نقدر نخون تقون دع كسكسة مت أراز عمسلات انتاويان نايسلت أنا كبابيتات أبا أمان تواقيرن ستصحفو كوينو جنا بزعب أنت كم تزد الله زي تصحف لنن زي تنببان مصحفتين أبا سمرا قولنا كسكسن نيحادو هوتيل السمن رئيل لهم كسكسة زر استا مصحف جنا كساب حجي أي رأخون كسكسة زمس التاريخ اللوا أب كبابي صنعافة كسكسة تبهال حانتي زت أفقت عباي كتمانيران أثر حاولت ساعتها كساب حجلون أب تحاولتي استوغرت صحف كم سحبرو نقص كسكسة ودو نصاليم وعران هيوتي بهال نيرو إذن نقص زي أب تاريخ بزح سلا زي فلات تاريخ هيوتو بزقبا كتسنا علوو كابزيت انتاوي تاريخ زي حارق زيف تاريخاوي لب ولد انت ترخبو انت يكون متسمعكم نزن مركب درستي تجيهم كتصحف اللوام درستي أبرتي عم بمعياي أنببتي كفريون ناين باب بهلي كخصكسن كبير حلاف النت هاللوام أبس مرا ججرت زبهال جزاوت الله ججرت مالت انتاي مالتيو مراخبن جلابون زنبرو ججرت زبهال نقص أبي إرترا نيرو داي خون أبي إرترا زركبو حاولتي أمان داساس بمكياد حبريتا كركبي كاليو حدثب مبوق العدقا أبيو تباهيلون تتحاتيتو معربايلو كملس يخاليو معربا جن انتاي مالتيو سلام انتاي معربا تباهيلو مقريب نايتوم ابت خبابي زنبروت انتاويان تقمات او كتمارو ليرات خول نزن مرققات امان متحافت مدرسات كدليو مصوا كالا ايسما باتعيو ازا ودباويت كتما سلام انتاي كل التسمات تواحيبوا روبا مرب سلام انتاي مرب تباهيلو ناي كل اكبابسن انت بقتا انت بتزاواري مبقس التاريخ سلازلوو مزولو دازي متأسسار اللوو إيرترا بتنتاوي كرسات استخبت هاجر مخانا نمفلات بزح مصنعة مقبار زللي كونن انت خوانا جنا مصع ولدو بزرزر كيفلتهم اخولات مصحفتي ايتدالولون بزيكازي حالفنا تسمعوهم نمصع ولدو تاريخ سندو زخولو صحفتي اب إيرترا زلو يمثلن ات مخنيات بزقبا كصنا علوهم كمتي انتاويت إيرترا جنا زي تصحفت أب تحت مجزأة الطاليان زنبرت إيرترا ونجنا أيتتنكفتن برجز أحتم تحدري زحتمن مخته أنصار إيطالياوي مجزأتي أب إيرترا كم أون إيطالياوي مجزأتي أب إيرترا زرستن مصحفتي إيرتراويان أنصار مجزأة الطاليان زكايدو وقالسي بخافيل كدس ساكي إلانين كم أون اتم بتخصن نجاش تصحفها مصحفتي بزح قدلتات كوان تلون إيرترا أبوان مجزأة الطاليان كما يتمثل كم زنبرت جنا كبرها يخلاين بزعباتهم أنصار مجزأة الطاليان استقالسو إيرتراويان حربنياتات جنا بزرزراي تصحفن زلو طاليان أبعدواك سعر زخاله حدا إيرتراوي نهاز أي مناليك بزهابو سليا وحابريتايو بزعبا زون كم تزد اللي تترخن فاشيشت طاليان أبشحنت شعات 135 نأدس أبابا مستقوط أترا
نتسليا وحبريتا زهاب إيرتراوي ندقون دقرقون بمرشانن نبرتهم بمرساين حنو فديوم بحاتيرو إيرترا جنا زي تنببت عباي مصحفيا كابزي بزيف الله حدا كال عابي حتو كل عال ناي قدنيو إيرتراويان أنببت ديو كالتفكا ملسك تهبلو محراز أقاميو من الباش أيكونن ويدما يوم كبهالي كالي خون كاب كلتي وحادي انتو خوينو اتملسي ملسك خوناي كألنيو بزحي حزب إيرترا لعلى 4 مليون مخاني زقمت مربب حبريتا CIA 5.7 مليون يبصحي له أسفير والله كابزي أهاززي اتخصحفن كان ببن زخال لعلى 700 مخاني يأمن كوينو جنا أبز وانزي أب إيرترا اتاب بلستي اتبها المصحف لعلى 10 شحك قدح كتشيات أي كالتن أب إيرترا واقا مصحفتي كبر سلازخونه لعلى عقم مجزانا ينببتيو كوينو جنا نزل مغنيات كي تقبلو زحبرو نتبطات اللو كبر واقاتات أم مصحف تطرى يكونن واقا حار مصحف مسبيرام مزنات أثر نايدليت قداير أمبر كبر كم زي كونه كتجنزوه يكال سلاسان كلتن زقت أم مسيحة حزب بوليسن واقا 10 نافعة أكلتها معلت دما 10 شحك قدح تشيت يودا أبحا مساتات تحتم زنبرت سومناويت غازيت الزمن حزبي بوليتيكا أفلطو أم عباي تحجزو سلا زنبرت بركت زبلو عماويل نيروما ناي دكتور كبر أفران مسفن قبر هيواتن مصحفتي أبعداقا هاسويلكا كترغبو ما يتخيلنيخا حاكيو كأدات صححفوهم كم ناسيد نشلدن نتناي نباب لمدي زي بولو كفال حبرة السبز مسوت يوم إذا قدي ناي نباب بحالس لزا سرت آمنا حقازيو بتماساسالي كرم كينات إيتو إيرترا مولعو قنجووچو قطاو ترغمو اتوم صبقات زر استال بولد أمحارنيا أبسمرات راي أوش 3 معالتي لعلى 5 شحك قدحت شيطا كم تودأت فلت بعلم سجد تصفاي تصحفت أين فلالة زر استاناي تاريخ مصحف 10 شحك قدحت شيطا تودع سالساي حتى ما مودع كم تركبون السمعي بأرمي السلومون تصحفت السيزر استاناي قولع مصحف أوش تحيدت معالتات كاب عراقا كم اتصورت حابريتا لوني بهلاو قديات زحتما 12 حصرت زامتات زحازت مصحف لعلى 10 شحك قدحت شيطو كم تودعون حابريتا لوني بأنصارو 3 شحك قدح حوشت عمت شيطام كودقو زي كالو ببزح اللو ازي نتوم بتقرنيان عربنيان زنببو نتقس لزلنايو بخالوت قانقاتات إيرترا تصحفو مصحفتي كحتوم زجمرو دحر 1991 نسخة كما يمثل مرأيو أقداسيو دحر تاريخ هيوت نفسير دراسن غازيطنيان تسفاي قبر أب زتخاتلكم وتحسو مجمر تاقالات نايتا إيرترا اتا زيتنببت مصحف اتبل صحفتي تحسو مجبنايو غزي سلازرخبناينا كنتقصو كيلنا مملاتون ملؤ تحسو اندما زمص سولوس كم تلمود نغوس 10 وغحتا قريبو أب تماساسال معالتي ناي قطر فنونا زدغم تحسو زامدب كتكتاتلو أقدمنا بخبر نعدم مساكم تتصنعكو شيشان مسجناء كساب زمت صومن أبزلنا يو سلام تعنان مس كلنا يكون